ሰላም ክቡራት ቤተሰብ ሃይሚ ዩቲዩብ ከመይ ኣለኹም ለይ ኣነኮ ኣምላኽ ይመስገን ሰላም እየ ከምቲ ሰላም ዘለኹም ደሞ በብዘለኹም ሰላም ክትኮኑለይ በዓልቲ ተስፋ እየ ክቡራተይ ሰላምኩም ይብዝሐለይ እምበኣርገስ ቤተሰብ ናይዛ ቻነል ዝኾንኩም ከምቲ ልሙድ ላይክ ሸር ብምግባርን ሃናፅሪትኩም ብምቕማጥን ንትብባዕኹም ኣይፈለየኒ ቤተሰብ ዘይኮንኩም ደሞ ሳብስክራይብ ብምግባር ቤተሰብ ክትኮኑ ብትሕትና ይሓትት ክቡራተይ ሎማዓንቲ ሒዘልኩም ዝቐረብኩ ቪድዮ ሻድሻይ ክፋል ዛንታ ድሕሪ ስቃይ እያ ክሳብ መፈፅምታ ቪድዮ ደሞ ሓቢርኩም ንፅንሑ ሰናይ ምክትታል ካብ ዝሓለፈ ገነት ብሻቁሎትን ናፍቆትን እምበር ምስ ዝኾነ ወዲ ርክብ ከም ዘይብላ ሓበረቶ ስቃይ ዝኾና ምፍልላይ ናይ ሳሚ ክትፃወሮ ስለዘይከኣለት ብስምዒት ዓው ኢላ ጨደረት ንባዕታ ከማይ ክወርድ ጀመረ ናይ ስራሕ ሙዚቃ ነቲ ናታ ድምፂ ዓቢልዎ ስለዝነበረ ዝኾነ ሰብ ዘስተውዕለላ እኳ እንተዘይነበረ ንብዓት ዓይና ዝረኣዩ ግን ሓደ ነገር ከም ዝኾነ ስለዝተረድኡ ክርድዋ ምስ ጀመሩ መሊሳ ገደደት ፀገማ ክፈልጡ ኣጥብቖም ሓተትዋ መልሲ ግን የለን ምስ መን ከም ትነብር ዘላ ዝፈልጡ ንወይዘሮ ለምለም ስለዝነገርዋ ወይዘሮ ለምለም ናብ ስራሕ ብምምፃእ ብሕቶ ኣሸገረታ ሕጂ እውን ስቕታ ኮነ መልሳ ወይዘሮ ለምለም ትድረአያ ናፊቃ ትኸውን ብምባል ንክትዕርፍ ንገዛ ሒዛታ ኸደት ገነት ሓቅነቱ ክተረጋግፅ እንደገና ደውላ ረኸበቶ ሳሚ ብወገኑ ብናታ ሕርቃንን ጥልመትን እምበር ናይ ምኻድ መደብ ከም ዘይነበሮ ዓርኩ ደጊሙ ነገራ ሳሚ ክረኽባ ኢሉ ምስ ደወለ ካብቲ ወዲ ዝረኸቦ መልስን ደጊሙ ምስ ደወለላ ድማ ቴሌፎና ከም ዘይትሰርሕን ተስፋ ከም ዝቆረፀ ደጊሙ ኣረጋገፀላ ገነት እውን ወገና ኮነ ኢሎም ካብኡ ክፈልይዋ ዝደለዩ ዝገበርዎ እምበር ኣብ ቃላ ፅንዕትን ምስ ሳሚ እንተዘይኮይኑ ምስ ካልእ ሰብ ንዝመፅእ መዋእላ ክትሕልፎ ከም ዘይትደሊ ነገረቶ ዓርኩ ብፅንዓታን እምነታን ኣዝዩ ገሪምዎ ሳሚ ምስ ደወለ ኩሉ እቲ ዝነበራ ሓሶት ከም ዝኾነ ክነግሮን ክድውለላ ከም ዘለዎን ተዛሪቡ ተፋነዋ መዓልታት ብሰሙናት እንዳተተክኡ ብዝኸደ ግዜ ገነት ትፅቢት ናይ ሳሚ ነዊሕዋ እንደገና ናብ ዓርኩ ደወለት እሞ መልሲ ግን የለን ሳሚ ናይ ኣስታት 3 ሰሙን ዝኸውን ጉዕዞ ዛዚሙ ኣብ ሲና ዝሕውለሉ ሲኢኑ ይሰዓቕ ከም ዘሎ ንዓርኩ ደዊሉ ነገሮ ዓርኩ ብወገኑ ኣብታ ንደቓይቕ ጥራሕ ትፍቀድ ምድዋል ግዜ ኣሕፅር ኣቢሉ ናይ ገነት ሓቅነት መልእኽቲ ኣመሓላልፈሉ ዓርኩ ደዊሉ ንገነት ህላወ ሳምን ዘለዎ ሽግርን በብሓደ ዘርዘረላ እሞ ገነት ብሰላም ይምፃእ እምበር ዓቕሚ ዝፈቐዶ ክትሕግዞ ከም እትኽእል ሳሚ ረኺቡ ከዘራርባ ከም ትደሊ ነገረቶ ሳሚ ብድጋሚ ክድውል ኣይከኣለን ህላውንኡ ድማ ሽታማይ ኮይኑ ተረፈ ዓርኩን ገነትን በብዘለዎ ሻቁለቶም ሰማይ ዓረገ ብወረ ገለ ገንዘብ ዝኸፍለሎም ሲኢኖም ናብ ካልኦት ሰምሰርቲ ትሸይጦም ገለ ድማ ካብዛ ዓለም ብሞት ዝፍለዩ ከም ዘለዉ ናይ ነፍሲ ወከፍ ሰብ ዕላል ስለዝኾነ ሳሚ እውን ሓደ ካብቶም ረሃይ ዘይብሎም መንእሰያት ኮይኑ ማለት እዩ ኢላ ትሓስብ ነበረት ምስ ዓርኩ ኣብ ዝደዋወልሉ ግዜ ዕላላ ብዛዕባ ሳሚ ዝነበረ ምስ ሳሚ ኣበይ ከም ዝፋለጡ ንዓርኩ ምስ ሓተተቶ ኣብ መዓስከር እንተዘይኮይኑ ካብኡ ንላዕሊ ከም ዘይፈልጦ ነገራ ካብ ሕድሕድ ምሕታት ከየቋረፁ ንኣዋርሕ ቀፀሉ ድሕሪ ግዜ ገነት ዘይተፀበየቶ ብኣእምሮኣ ዘይነበረን ሳሚ ስጋብ ብሂወት ዘላ ትዝክረሉ ኩነታት ተፈጥረ ጭንቀት ኣብ ልዕሊ ጭንቀት ኮይና ኣብ ዙርያ ብቐረባ ሽግራት ተካፍሎን ተማኽሮን ዓርካ መዘና ስለ ዘይብላ ስቕታ መሪፃ ግዳይ ስቃይ ኮነት ምስ ሳሚ ኣብተን ውሑዳት ኣዋርሕ ከም መዓልታት ዘሕለፈተን ምቁራት ቃንዛ ፍቕሪ ዘይፍታሕ ግድል ፈጠረላ ገነት ኣብ ኣካላታ ዘይንቡር ስምዒታት ምቅያር ቅርፂ ሰብነትን ከተርኢ ጀመረት ብንእስነትን ፍቕርን እምነትን ዝጀመረቶ ፍቕራዊ ሂወት ህልውንኡ ዘይተፈለጠ ሳሚ ገና ብኻሊእ መልክዑ ኣብ ሂወታ ተመልሰ ገነት ምፍላይ
ሳሚ ዋላ እኳ ልዕሊ ዓቕማ ይኹን ብዘይ ንቡር ምጥናሳ ካብ ስድራኣ ፈተውታን ዝመፃ ዘለፋን ውርደትን ቅጅል በልዋ። ብዛዕባ ሳሚ ተሓቲታ ክትምልሶም ዘይትኽእል ሕቶታት ክመላለስዋን መልሲ እንተረኸበት ሃሰው ክትብል ጀመረት። ንዓርኩ ደውላ ካብ ሳሚ ጥንሲ ከም ዘለዋ ብዝኾነ ይኹን መንገዲ ሳሚ መን ምዃኑ ተወሊዱ ዝዓበየሉን ኣድራሻ ስድርኡን ብዝበለ ኣቢሉ ክረኽበላ ተማሕፀነቶ። ዓርኩ ብዝረኸቦ ሓበሬታ ኣብ ኣስመራ ሓድሽ ዓዲ ዝበሃል ገዛውቲ ተወሊዱ ኣቡኡ መዓልታት ዝተፈላለየ ስራሕ እንዳሰርሐ ከም ዝነብር ኣብ ሲናይ ኮይኑ ብቴሌፎን ሓገዝ ዝሓተሉ ዝነበረ ግዜ ከም ዝነገሮ እንተዘይኮይኑ ምንም ከም ዘይፈልጦ ሓበራ። እንተኾነ ግና ኣብ መዓስከር ስጋብ ዘሎ ካብ ኣስመራ ዝመፁ እንተረኺበ ክሓተል ክየ ብምባል ተፈላለዩ ጥንሳ ክትሽፍን ብዙሕ እኳ እንተፀዓረ ከብዳ ባዕሉ ነገረላ። ወይዘሮ ለምለም ኣዝያ ሰንበደት ግዜ መሪፃ ኮፍ ኣቢላ ተወከሰታ። ገነት ቅድሚ ልሳና ንባዕታ ዓይና ፀረር እንዳበለት ብኽያት ቀደማ እሞ ወይዘሮ ለምለም ትዛረቦን ትገብሮን ጠፊእዋ ኣብ ምእባዳ ኣተወት። ገነት ድሕሪ ምርግጋኣ ሓደ ብሓደ ዘርዚራ ኩሉ ነገረታ። ኣብ መጀመርያ ዘይነገረታ ምኽንያት ድማ ስለ ዝተሰከፈታ እንተዘይኮይኑ ካልእ ምስጢር ከም ዘይኮነ ነገረታ። ወይዘሮ ለምለም ሓላፍነታ ዘይተዋፅአት ኮይኑ ተሰምዓ። ኣቶ ፍስሃየን ወይዘሮ ፀሃይን እንታይ ኢላ ክተረድኦም ከም እትኽእል ሓርበታ። ምጥናሳ ጥራይ ከይኣክል ሳሚ ብሂወት ምህላውን ዘይምህላውን ወዲ መን ምዃኑ ዓዱ ኾታ ኩሉ ነገራቱ ሕውስውስ በላ። እታ ከም ኣማራፂ ንሳሚ ክረሃበሉ ዝኽእለላ መንገዲ ምትሕብባር ዓርኩ ጥራይ ከም ዝኾነት ዝብል መደምደምታ በፂሓ ወይዘሮ ለምለም ብጊዲኣ ደወለት እሞ መልሲ ዝበሃል ሳነት። ወይዘሮ ለምለም ገነት ኣብ ሓደጋ ከይተኣቱ ኣዝያ ስለ ዝፈርሐት ከይተፀናዓናኣን መፍትሒ ክተናድን ሃሰው በለት። ሕጂ ዝኾነ ኮይኑ እዩ ስለዚ ክትቅበልዮ ጥራይ እዩ ዘለኪ። ስራሕ ፈጣሪ ስለ ዘይፍለጥ ድማ ሓደ መዓልቲ ኩሉ ይቕየረልኪ ይኸውን። ኣነ ከምዚ ትርኢኒ ዘለኺ ሓዳር ገይረ ክወልደሉን ክዝምደሉን ዝግባኣኒ ግዜ ኣብ ስራሕ የሕሊፈዮ። ከምዚ ናትኪ ሓደ ረኺበ እንተዝኸውን በየናይ ዕድለይ ምረኸብክዎ። ሎሚ ዘይወፅእ ጣዕሳ ኮይኑኒ ኣብ ስቃይ ይነብር ኣለኹ። እቶም ጉልበተይ ግዜይ ገንዘበይ ዘይሃብዎም ሰባት ሎሚ ኣብ ጎነይ የለውን። ካብ ዝኾነ ይኹን ሓደ ወሊደ እንተዝኸውን ሎሚ ተስፋ ምኾነኒ። ገንዘብ መሳርሒ እዩ፣ ውላድ ድማ መራሒ መንገዲ እዩ። ኣብ ንእስነትካ ትወልዶ እንዳፀንሐ እዩ ዘሐጉሰካ። ስለዚ ንስኺ ክትጭነቒ ኮነ ክትሽገሪ ፈፂምኪ የብልክን። ሰባት ሕጂ ብዙሕ ክብልኺ ስለ ዝኽእሉ ግዲ ክትገብርሉ የብልክን። ናይ ሰብ ነገር ኩሉ ግዜ ኣብ ርክባትን ስእነትን ውላድ ይዛረብ እዩ። ረኽበት ውላድ ኣብ ግዜ ንእስነት እንተዝኾነ ሕማቕ ሓሳብ ዝመፀካ። ምኽንያቱ ንእስነት ናይ ገዛ ርእሱ ዝኻለ ፀቕጥን ዘይ ሓላፍነታዊ ክትከውን ይገብረካ እሞ ዝጎድአካ ንክትፍፅም ወይ ኣብ ሓደጋ የእቱ ከቢድ ዋጋ የኽፍለካ። ጌጋ ዝመስሉ ግን ከዓ ዕድመ ምስ ወሰኽካ ዘሐጉስኻ ፍጻሜ እውን ኣለዉ። ንኣብነት እንተርኢና እዚ ሕጂ ዘለኽዮ እዩ። እዚ ኩሉ ዝብለኪ ዘለኹ ኣባይን ኣባኽን ኣሎ ማለት እየ። ወዲ ሰብ ካብዛ ዓለም ብሞት ክፍለእ ከሎ ውላድ ኣለዎ ዶ ኢሉ ዝሓትት እምበር ገንዘብ ኣለዎ ዶ ኢሉ ዝሓትት የለን። ንሎሚ ዓቕሊ ጌርኪ እንተሰጊርክያ ጽባሕ ናይ ገዛ ርእሳ ጽባቐ ሒዛ ክትመጽእ ምዃና እመኒ። መን ይፈልጥ ሳሚ ብሂወት ይህሉ ይኸውን። ስጋብ ዝኾነ ዝኸውን ድማ ኣነ ኣለኹ ምሳኺ በለታ። ገነት ስቕ ኢላ ክትሰምዓ ድሕሪ ምጽናሕ